ሰዓት 9 ኣኺሉ ዜናዊ ፈነወና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 20 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስጢፋኖስ ግርማይ። ብቐንዲ ኣርእስተ ዜና ፍልም። ዞባ ደቡባዊ ቀይሕ ባሕሪ ኣብ ፌስቲቫል ኤርትራ 2026 ምስ ባሕራውን ምድራውን ጸጋታት ዘላሊ ትሕዝቶ ኣቕሪቡ ኣሎ። ኤርትራውያን ነበርቲ ዓባይ ብሪጣንያ ዓመታዊ ፌስቲቫሎም ብዓቢ ድምቀት ኣካይዶም። ሃገራዊ ባንክ ደም ኤርትራ እኹልን ውሑስን ቀረብ ደም ንምርግጋጽ ዝምስገን ንጥፈታት ከም ዘሰላሰለ ገሊጹ። ጃፓን ብመንገዲ ዩክሬን ኣንጻር ሃገሩ ትወስዶ ዘላ ስጉምቲ ብህጹጽ ከተቋርጾ መንግስቲ ሩስያ ጸዊዑ። መሻርኽቲ ሃገራት ምዕራብ ኣፍሪቃ ሽበራ ንምቅላስ ዘካይድኦ ጻዕሪ ክሕይል ኒጀር ጸዊዓ። ዒራቕን ሶርያን ኣብ ምምዕባል ጽላት ነዳድን ባህርያዊ ጋዝን ክተሓጋገዛ ዘኽእለን ናይ ምርድዳእ መዘከር ተፈራሪመን። ዝርዝር ዜና። ዞባ ደቡባዊ ቀይሕ ባሕሪ ኣብ ፌስቲቫል ኤርትራ 2026 ምስ ባሕራውን ምድራውን ጸጋታት ዘላሊ ትሕዝቶ ሒዙ ቀሪቡ ከም ዘሎ ካብ ወደብቲ ትካላት ዝተረኸበ ሓበሬታ ኣፍሊጡ። ወኪል ኤሪና ዒሴ መሓመድ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። ዞባ ደቡባዊ ቀይሕ ባሕሪ ብ18 ሓምለ ኣብ ዝተኸፍተ ሃገራዊ ፌስቲቫል ኤርትራ 2026 ምስ ባሕራውን ምድራውን ጸጋታት ዘላሊ ትሕዝቶ ቀሪቡ ከም ዘሎ ዋና ዳይሬክተር ክፍሊ ባህልን ስፖርትን ወይዘሮ ሃዋ መሓመድ ገሊጻ። ብመሰረት ሓበሬታ ኣብ ቁሸት መነባብሮን ድኮና ኣባይትን ኣብ ገማግም ባሕሪ ብምግፋፍ ዓሳ ከምኡ እውን ኣብ በረኽትን ሓውሲ ከበሳዊ ባህሪ ዘለዎምን ከባቢታት ብሞጋሰ ናይ ዝናበሩ ተወለድቲ ብሄረ ዓፋር ዕለታዊ ህይወት ዘንጸባርቕ ትሕዝቶ ቀሪቡ ኣሎ። ብዘይካዚ ዋይዳል ዝበሃል ያታዊ መቓብር፣ ማብሎ ዝበሃል ኣፈታትሓ ግርጭት፣ ሪፎ ዝበሃል ባህላዊ ወግዒ ከምኡ እውን ስነ ስርዓት መርዓን ሕጽኖትን ዝርከቦ ሃብታም ትሕዝቶ ነቲ ዞባ ፍሉይነት ዝህብ እዩ። ኣብ ትልሂትን ምልከት መሳርሒታት ሙዚቃን ድማ ሓደስቲ ዝርከብዎም 18 ዓይነታት ትልሂት መበቆላውነቶም ከየጥፍኡ ብመሳጥን ሰሓብን ኣገባብ ይቐርቡ ኣለዉ። ወይዘሮ ሃዋ መሓመድ ወሲኻ፣ ባሕራውን ምድራውን ጸጋታት እቲ ዞባ በቲ ሓደ፣ ዝርግሐን ተጠቃምነትን ትካላት ማሕበራዊ ኣገልግሎት ድማ በቲ ካልእ ዘላሊ ትሕዝቶታት ኣብ ኣዳራሽ ምርኢት፣ ቅድሚ ነዊሕ ዓመታት ንዝነበረ ኣጠቓቕማን ኣተዓቓቕባን ኣግራብ ዝትርኽ ኣፋዊ ያታ ኸኣ ብድራማዊ መልክዕ ይቐርብ ከም ዘሎ ኣብሪሃ። ኣብ መወዳእታ ባህላዊ ትሕዝቶታት ኣብ ምእካብ ከምኡ እውን ነቲ ዝተኣከበ ኣብ ምልላይ ንዝነጥፉ ዘለዉ መንእሰያት ሞጊሳ። ናብ ካብ ዓባይ ብሪጣንያ ዝመጸና ዜናዊ ጸብጻብ ምስ ንሰግር ድማ፣ ኤርትራውያን ነበርቲ ዓባይ ብሪጣንያ ኣብ ዝሓለፈ ቀዳመ ሰንበት ዓመታዊ ፌስቲቫሎም ብድምቀት ኣካይዶም። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ጴጥሮስ መንግስ ከቕርቦ እዩ። ኤርትራውያን ነበርቲ ዓባይ ብሪጣንያ ጽንዓትና ዋሕስና ብዝብል ቴማ ዓመታዊ ፈስቲቫሎም ብ18ን 19 ሓምለ ኣብ ከተማ ቸልምስፎርድ ብድምቀት ኣካይዶም። ኣብቲ ብፈጻሚ ጉዳያት ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ሳልሕ ዓብደላ ዝተኸፍተ ዓመታዊ ሃገራዊ ምትእኽኻብ፣ ኣብ ዝተፈላለያ ከተማታት ዝቕመጡ ዜጋታት ብደረጃ ማሕበረ ኮማቶም ተወዲቦምን ብምስሊ ትሽዓተ ብሄራትና ዝተደኮነ ዳሳት ደኪኖምን ንኤርትራዊ መንነት፣ ባህልን ታሪኽን ዘንጸባርቕ ምዕሩግ ትሕዝቶታት ኣቕሪቦም። ብዘይካዚ፣ ጨንፈር ሃማደአ ንማዕርነት ኤርትራዊት ጓል ኣንስተይቲ ብተኻፋልነታ ኣብ ስራሕ ዝገልጽ ምርኢት፣ ቁሸታት ህጻናት፣ ሕድርን መንእሰያትን፣ ከምኡውን ብኤርትራውያን ዝውነን ንግዳዊ ትካላት ዝተፈላለየ ትሕዝቶታት ብምቕራብ ንፌስቲቫል ድምቀት ወሲኾምሉ። ኣቦ ወንበር ሃገራዊ ሽማግለ ዓባይ ብሪጣንያ ኣቶ ኣሕመድ ማሕሙድ ብትሕዝቶን ኣቀራርብኡን ፍሉይ ፌስቲቫል ምቕራቡ ንኹሎም ውዳቤታት፣ ማሕበራትን ማሕበረ ኮማትን ምስጋና ኣቕሪቡ። ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ብወገኑ፣ ፌስቲቫላትና ኤርትራዊ ሃገራዊ መንነት ዝግለጸሉን ዝደምቀሉን፣ ኤርትራ ከም ሃገርን ህዝብን ንወጻእተኛታት እትላለየሉ፣ ቆልዑን መንእሰያትን ምስ ባህሎምን ህዝቦምን ዝላለይሉ፣ ኤርትራዊ ክብርታትን ኮማዊ ንጥፈታትን ዝጽምበለሉ፣ ከምኡውን ሓድነትን ስኒትን ህዝብና ዝድልደለሉ ናይ መብጽዓን ዝኽርን ኣጋጣሚ ከም ዝኾነ ገሊጹ። ፈጻሚ ጉዳያት ኤምባሲ ኤርትራ ኣቶ ሳልሕ ዓብደላ ንህሉው ኩነታት ሃገርናን ዞባናን ኣመልኪቱ ንተሳተፍቲ ኣብ ዘካየዶ ሰሚናር፣ ኤርትራ ንኹሉ ናይ ግዳም ተጻብኦታት እናመከተት ኣብቲ ተሃዋሲ ዞባ ሰላምን ርግኣታን ከተውሕስ፣ ከምኡውን ኣብ ልምዓትን ህንጸትን ሃገር ብቐሊሉ ዘይጥመት ገስጋስ ከተመዝግብ ክኢላ ከም ዘላ ብሰፊሑ ኣብሪሁ። ኣብ መወዳእታ፣ ካብ ዝተፈላለያ ዩኒቨርሲታት ብቐዳማይን ካልኣይን ዲግሪ ከምኡውን ብማዕርግ ዶክትሬት ንዝተመረቑ መንእሰያት ሽልማት ተዓዲሉ። ኣብ ንኡስ ዞባ እምኒ ሓይሊ ኣብ ዓመተ ትምህርቲ 2025-2026 ኣብ ምሕያል ኣገልግሎት ቅድመ ትምህርቲ ውጽኢታዊ ስራሕ ከም እተዓመ ሱፐርቫይዘራት መዋእለ ህጻናት ገሊጾም። ንሳቶም ኣብ ሓበሬታኦም፣ መንግስቲ ኣገዳስነት ቅድመ ትምህርቲ ብምግንዛብ ምስ ሕብረተሰብ ተሓባቢሩ ብዘካይዶ ዘሎ ንጥፈታት፣ ኣብ 2025 ኣብ ኩለን ምምሕዳራት ከባቢ ትካላት ቅድመ ትምህርቲ ከም ዝተሃንጻ ኣብሪሆም። ቅድሚ ሕጂ መዋእለ ህጻናት ውሑዳት ስለ ዝነበራ፣ ተሳታፍነት እውን ብኡ መንጽር ትሑት ምንባሩ ብምጥቃስ፣ ኣብ ዝመጽእ ዓመት ኣብ ነፍሲ ወከፍ ዓዲ ክተኣታቶ መደብ ከም ዘሎ፣ እዚ ድማ ኣብ ተሳታፍነት ዓቢ ኣስተዋጽኦ ከም ዝህልዎ ሓቢሮም። ሓላፊ ትምህርቲ ኣብ ንኡስ ዞባ እምኒ ሓይሊ መምህር ተስፋይ ተኸስተ ኣብ ዝሃቦ ሓበሬታ፣ ኣብ ዓመተ ትምህርቲ 2025-2026 ኣብ 83 ዓድታት ትካላት ቅድመ ትምህርቲ ከም እተኸፍታ፣ እዚ ድማ ካብ ዝሓለፈ ዓመታት ዓቢ ጸብለልታ ከም ዘለዎ ብምግላጽ፣ ኣብ ምብራኽ ውጽኢት ትምህርቲ እወንታዊ ጽልዋ ከም ዝፈጠረ ኣገንዚቦም። ኣብ መወዳእታ፣ ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፈቓዱ፣ ኣብዚ ድሮ ተስፋ ሂቡ ዘሎ ኣገልግሎት ቅድመ ትምህርቲ ናይ ምስፋሕ መደብ፣ ህዝቢ ንዝገብሮ ኣበርክቶ ምስጋና ኣቕሪባ። ብኻልእ ወገን፣ ውዳበ ሃገራዊ ማሕበር ደቂ ኣንስትዮ ኤርትራ ኣብ ንኡስ ዞባ እምኒ ሓይሊ መንፈቓዊ ገምጋም ስራሕ ኣብ ዘካየደሉ፣ ኣብ ምሕያል መሳርዑ ዘካይዶ ጻዕሪ ዝምስገን ውጽኢት ከም እተረኽቦ ሓቢሮም። ኣብ ኩዶብዑር ኣብ ዝተኻየደ ኣኼባ፣ ሓላፊት ጨንፈር ሃማደአ ዞባ ደቡብ ወይዘሮ ሰናይት ኣፈወርቂ፣ ውዳበታት ምስፋሕን ንምድልዳልን፣ ሞያዊ ስልጠናታት ምሕያል፣ ወደብቲ ኣካላት ምምልማልን ፖለቲካዊ ንቕሓት ምብራኽን ኣገዳሲ ከም ዝኾነ ገሊጻ። ሃገራዊ ባንክ ደም ኤርትራ ብሰንኪ ዝትካእ ደም ዘይትትካእ ህይወት ንኸይትሓልፍ እኹልን ውሑስን ቀረብ ደም ንምርግጋጽ ኣብ ቀዳማይ መንፈቕ 2026 ዝምስገን ንጥፈታት ከም ዘሰላሰለ ገሊጹ። ወኪል ኤሪና ናዝሬት በይን ተወሳኺ ጸብጻብ ኣለዋ፣ ዳናይት ገብረሂወት ከተቕርቦ እያ። ሃገራዊ ኣገልግሎት ባንክ ደም ኤርትራ እኹልን ውሑስን ቀረብ ደምን ውጽኢት ደምን ንሆስፒታላት ብምርግጋጽ፣ ብሰንኪ ሕጽረት ደም ዘጋጥም ሞትን ስንክልናን ንምግታእ ኣብ ቀዳማይ ፍርቂ ዓመት ዝምስገን ንጥፈታት ከም ዘሰላሰለ ገሊጹ። ሓላፊ ሃገራዊ ኣገልግሎት ባንክ ደም ኤርትራ ዶክተር ዮሃንስ ተኸስተ ንኤሪና ኣብ ዝሃቦ ሓበሬታ፣ ኣብ ልግሲ ደም እቶም ቀንድን ኣገደስትን ነገራት ድልዱል መደባት ልግሲ ደም፣ ብቑዕን ቀጻልን ትካላዊ ኣሰራርሓን ሰፊሕ ማሕበራዊ ተሳትፎን ምዃኖም ብምጥቃስ፣ ኣብ ዝሓለፈ ሽዱሽተ ኣዋርሕ 9043 ከረጺት ደም ከም እተለገሰን፣ ካብቲ ዝተሓንጸጸ ውጥን ስራሕ 115 ሚእታዊት ከም እተዓመ ኣብሪሁ። እቲ ቀረብ ምስ ናይ ዝሓለፈ ዓመት ተመሳሳሊ ግዜ ክነጻጸር እንከሎ፣ ብ47.5 ሚእታዊት ወሰኽ ከም ዘርኣየ ብምሕባር፣ 36 ሚእታዊት ንሃገራዊ መወከሲ ሆስፒታል ኦሮታ፣ 12.6 ሚእታዊት ንሃገራዊ መወከሲ ሆስፒታል ሰምበል፣ 9.6 ሚእታዊት ንሃገራዊ መወከሲ ሆስፒታል ሓሊበት፣ 3.6 ሚእታዊት ንዞባዊ መወከሲ ሆስፒታል ባጽዕ፣ 6.4 ሚእታዊት ንዞባዊ መወከሲ ሆስፒታል መንደፈራ፣ 4.6 ሚእታዊት ድማ ንዞባዊ መወከሲ ሆስፒታል ከረን ከም እተመቓርሐን፣ 83.8 ሚእታዊት ካብ ጠለባተን ከም ዘማልአን ኣብሪሁ። ቁጽሪ ዝልገስ ከምዚ ኩሉ ሻዕ ንብሎ ካብ ዓመት ናብ ዓመት እንዳወሰኸ እዩ ዝኸይድ ዘሎ። ኣብዚ ሕጂ እዋን ኣብ ዝሓለፈ ሽዱሽተ ወርሒ ልዕሊ 9000 ደም ኣኪብና፣ ካብቲ ፕላን ወይ ከዓ መደብ ደውፃናዮ 115 ሚእታዊት ዓብዩ ክንብል ንኽእል ኢና። ሕጂ ምስቲ ዝበልክዮ 2025 ከነጻጻጽሮ እንተ ደኣ ኮይኑ ብ47.5 ሚእታዊት ወሲኹ ኣሎ። እዚ ኸዓ ኣጸቢቑ ናህሪ ኣርእዩ ኣሎ ማለት እዩ። ዶክተር ዮሃንስ ኣስዒቡ፣ ውሕስነት ዝልገስ ደም ንምርግጋጽ መርመራታት ተመሓላለፍቲ ሕማማት ከም ዝካየደሉ ብምግላጽ፣ መጠን ርኽበት መልከፍቲ HIV 0.01 ሚእታዊት፣ ወይቦ B 0.23 ሚእታዊት፣ ወይቦ C 0.1 ሚእታዊት፣ ፍንጣጣ ድማ 0.01 ሚእታዊት ከም ዝነበረ ኣነጺሩ። ኣብ ኤርትራ ወይ ኣብዚ ሃገራዊ ባንክ ደም ኤርትራ ዝኾነት ደም ድመጸት ኩሉ ናይ ግድን ካብ ተመሓላለፍቲ ሕማማት ነጻ ምዃኑ ኣረጋጊጽና ኢና ንቦም። ኣብዚ ዝገበርናዮ ምርመራ ሕጂ ኣብዚ ሽዱሽተ ወርሒ ካብ HIV ዝገበርናሎም 0.01 ሚእታዊት ተረኺብዎም ማለት እዩ። ኣብ ወይቦ 0.2 ሚእታዊት ተረኺቡ። ወይቦ C ንብሎ ከዓ 0.1 ወይ ከዓ ፍንጣጣ ወይ ሲፍልስ ዝበሃል ከዓ 0.01 ሚእታዊት እዩ። እዚ ክበሃል ከሎ ትሑት እዩ ዘሎ ማለት እዩ። ካብቲ ንሪኦ ዓመታዊ ትሬንድ ብዙሕ ፍልይ ዝበለ HIV ድዩ ወይ ገለ ወሲኹ ኢልና ክንዛረብ ኣይንኽእልና። ኣብ መወዳእታ ዶክተር ዮሃንስ ንኩሎም ወለንታውያን ለገስቲ ደም ድሕሪ ምምስጋን፣ ወለንታዊ ልግሲ ደም ከም ባህሊ ክሰርጽ ትካላትን ማሕበራትን ኣብ እዋን ክራማት ዘካየድኦ ንጥፈታት ልግሲ ደም ድማ ክዓዝዝ ተላብዩ። እቶም ለጊሶም ዘይፈልጡ ደም ክልግሱ በዚ ኣጋጣሚ ጽውዕ። እቶም ለጊስና ንፈልጥ ከዓ ኩሉ ሻዕ ከምዚ ንዛረቦ ስሩዓት ለገስቲ ክንከውን ከም ዘለና፣ ብሕልፊ ሕጂ ክረምቲ ኣቲና ስለ ዘለና፣ ኩለን ኣብያተ ትምህርቲ እውን ተዓጽየን ስለ ዘለዋ፣ ካብቲ ቀንዲ ለገስትና እውን ተምሃሮ ናይ ሃይ ስኩል ስለ ዝነበሩ፣ ሕጽረት መታን ከየጋጥመና ኩሉ ሰብ ክልግስ በዚ ኣጋጣሚ ይጽውዕ። ኣብ ንኡስ ዞባ ሓጋዝ ኣታዊታት ግብሪ መሬትን ጥሪትን ንምዕባይ ከምኡ እውን ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ዝዓለመ ዓውደ ዘተ ብ16 ሓምለ ተኻይዶም። ኣብቲ ብምምሕዳር ንኡስ ዞባ ሓጋዝ ዝተወደበ ዓውደ ዘተ ብቕዓት ኣገልግሎታት ትምህርትን ጥዕናን ንምርግጋጽ፣ ዝረአ ጸገማት ንምፍታሕ፣ ኣታዊታት ግብሪ መሬትን ጥሪትን ንምሕያል፣ እቶታውነት ሕርሻ ንምዕባይ፣ ጽጉማት ስድራ ስዋኣትን ኣለይቲ ዘኽታማትን ንምሕጋዝ፣ ምጥርናፍ ዓድታት ንምሕያል ከምኡ እውን መደብ መውል ንምስፋሕ ክካየድ ኣብ ዘለዎ ጻዕሪ ብሰፊሑ ተዘትየሎም። ኣመሓዳሪ እቲ ንኡስ ዞባ ኣቶ ኢድሪስ መሓመድ ሓምድ፣ ብቕዓት ትካላት ማሕበራዊ ኣገልግሎት ተረጋጊጹ፣ ህዝቢ ስሉጥን ጽፉፍን ኣገልግሎታት ንኽረክብ፣ ሰራሕተኛታት ትካላት መንግስቲ ዕቱባትን ውፉያትን ክኾኑ ኣዘኻኺሮም። ኣብ 2026 ኣብ ምስሳን ሃብቲ እንስሳ፣ ምኽዕባት እቶታውነት ሕርሻን ምዕቃብ ሓመድን ማይን ኣተባባዒ ስራሕ ከም እተሰላሰለ እውን ብኣሃዛት ዝተሰነየ መብርሂ ኣቕሪቦም። ምህናጽ ሓድሽ መቓብር ሰማእታት፣ ምጽጋን ህንጻ ኮማዊ ሆስፒታል ሓጋዝን መጸበዪ ነፍሰ ጾራትን፣ ምዝርጋሕ መስመራት ማይ፣ ከምኡ እውን ምስፋሕ መደብ ንኡስ ርቡሕ ቃጾ ሕርሻ ካብቶም ኣብ መስርሕ ዘለዉ መደባት ምዃኖም ድማ ተገሊጾም። ተሳተፍቲ፣ ዝርግሐን ተጠቃምነትን ትካላት ማሕበራዊ ኣገልግሎት ኣብ ኣታዊታት ሳንዱቕ ልምዓት ስለ ዝምርኮስ፣ ልምዓታዊ መደባት ንምርግጋጽ ኣድማዒ ንጥፈታት ክሰላሰል ብምዝኽኻር፣ እርጋን ትካላት ትምህርትን ጥዕናን ፍታሕ ክናድየሉ፣ ሽግር ጽሩይ ዝስተ ማይ ዓዲ ኣረይ፣ ሸበቕን ዓዲ ዑመርን ቆላሕታ ክወሃቦም፣ ከምኡ እውን ኣብ ማሕረስ ትራክተራት ኣብ እዋኑ ክመጻ ዝብልን ካልእን ለበዋታት ኣቕሪቦም። ዝስዕብ ዜና ሃገራት ወጻኢ እዩ። ዜና ወጻኢ። ጃፓን ብመንገዲ ዩክሬን ኣንጻር ሃገሩ ትወስዶ ዘላ ስጉምቲ ብህጹጽ ከተቋርጾ መንግስቲ ሩስያ ጸዊዑ። እዚ ዝግለጽ ዘሎ፣ ጃፓን ኣብ መፍረ ድሮናትን ምስግጋር ወተሃደራዊ ቴክኖሎጂን ምስ ዩክሬን እተካይዶ ምትሕብባር ከም እተስፍሖ ድሕሪ ምሕባራ እዩ። ነዚ ተግባር ብትሪ ዝኾነነ መንግስቲ ሩስያ፣ ጃፓን ኣብ ልዕሊ ሃገሩ ኣብ ዝካየድ ደብዳብ ትሳተፍ ከም ዘላ ከም ዝቖጽሮ ብምጥቃስ፣ ከቢድ ዋጋ ከኽፍላ ምዃኑ ሓቢሩ ኣሎ። ጃፓን ንዩክሬን ናይ ልዕሊ 20 ቢልዮን ዶላር ደገፍ ክትገብር ተመባጺዓ ከም ዘላ እዩ ዝግለጽ። እታ ሃገር ምስ ዩክሬን ትገብሮ ዘላ ወተሃደራዊ ምትሕብባር፣ ነቲ ብሰንኪ ኣከራኸርቲ ደሴታት ኩሪል ምስ ሩስያ ዝጸንሓ ዘይምቅዳው ኣጋዲድዎ ከም ዘሎ ጸብጻባት የረድኦ። ክልቲአን ሃገራት ብሰንኪ እቲ ዲፕሎማስያዊ ዘይምቅዳው ዛጊት ስምምዕ ሰላም ክኽትማ ከም ዘይከኣላ እዩ ዝጥቀስ። መሻርኽቲ ሃገራት ምዕራብ ኣፍሪቃ ሽበራ ንምቅላስ ዘካይዶ ጻዕሪ ክሕይል ኒጀር ጸዊዓ። እዚ ዝተገልጸ ሽበራውያን ዕጡቓት ብ19 ሓምለ ኣብ ኒጀር ብዘካይድዎ መጥቃዕቲ ብውሕዱ 20 ወተሃደራት ከም እተቐትሉ ድሕሪ ምቅልሑ እዩ። በቲ ኣብ ምዕራባዊ ኒጀር ዝተፈጸመ መጥቃዕቲ ልዕሊ 30 ከም ዝቖሰሉ ኣዘዝቲ ሰራዊት ኒጀር ሓቢሮም። ሰራዊት ኒጀር ድሕሪ እቲ መጥቃዕቲ ብዘካየዶ ሰፊሕ ስርሒት 15 ካብኦም ሽበራውያን ከም እተቐትሉ ብምጥቃስ እቲ ስርሒት ይቕጽል ከም ዘሎ ኣፍሊጦም። ኒጀር፣ ማሊን ቡርኪና ፋሶን ሽበራ ንምቅላስ ጸጥታዊ ልፍንቲ መስሪተን ከም ዘለዋ ዝፍለጥ ኮይኑ፣ ልዕሊ 5000 ኣባላት ዘለዎ ሓበራዊ ሓይሊ ኣብ ዶባተን ኣዋፊረን ከም ዘለዋ እዩ ዝግለጽ። ኣብ ዞባ ምዕራብ ኣፍሪቃ ብቐንዱ ድማ ኣብ ዞባ ሳሕል ተኸሲቱ ብዘሎ ሽበራዊ ተርእዮታት ብውህደት ኣባላት ሃገራት ክምከት ከም ዝኽእል እዩ ዝሕበር። ዒራቕን ሶርያን ኣብ ምምዕባል ጽላት ነዳድን ባህርያዊ ጋዝን ክተሓጋገዛ ዝኽእለን ናይ ምርድዳእ መዘከር ተፈራሪመን። ከም ኣካል እቲ ስምምዕ ኣገልግሎት ኣቋሪጹ ዘሎ ንክልቲአን ሃገራት ዘራኽብ መስመር ነዳዲ ዳግም ንምሕዳስ ከበግሳ ምዃነን ገሊጸን። ዒራቕ ነቲ ኣብ 1952 ዝተሃንጸ መስመር ብሰንኪ ዲፕሎማስያዊ ዘይምቅዳው ኣብ 1982 ከም ዝዓጸወቶ፣ ኣሜሪካ ኣብ 2003 ኣብቲ ሃገር ብዘካየደቶ ወተሃደራዊ ወፍሪ ድማ ከም ዝዓነወ ጸብጻባት የረድኡ። እቲ ንከተማታት ኪርኩስን ባንያስን ዘራኽብ 800 ኪሎ ሜትር ዝንውሓቱ ስትራቴጂካዊ መስመር ዳግም ተጸጊኑ ኣገልግሎት ምስ ዝጅምር ንክልቲአን ሃገራት ዓቢ ቁጠባዊ ረብሓ ከም ዝህልዎ ይእመት። ፍርያት ነዳድን ባህርያዊ ጋዝን ዒራቕን ሶርያን ኣብ ዞባ ማእከላይ ምብራቕ ተኸሲቱ ብዘሎ ግዳማዊ ምትእትታው ዝጠንቁ ጸጥታዊ ቅልውላው ብኸቢድ ከም እተሃስየ ጸብጻባት የረድኡ። ሰደድ ነዳዲ ልዕሊ 90 ሚእታዊት ካብ ቁጠባ ዒራቕ ከም ዝሽፍን ዝገልጹ እቶም ጸብጻባት፣ ብሰንኪ እቲ ጸጥታዊ ጸገማት ኣብ ዝሓለፈ ዓመታት ብልዕሊ ፍርቂ ከም ዝጎደለ ይጠቕሱ። ምልውዋጥ መጥቃዕትታት ኣሜሪካን ኢራንን ብሰፊሑ ኣብ ዘለወሉ፣ ኣሜሪካ ናብ ሎሚ 20 ሓምለ ኣብ ዘውግሐ ለይቲ ንዝተፈላለያ ትካላት ኢራን ዒላማ ዝገበረ ከቢድ ደብዳብ ኣካይዳ። ትካላት ኒውክሌሳዊ ጸዓት፣ መራኸቢታት፣ ማእከላት እዚ፣ ስርዓተ መከላኸሊ ሚሳይላት፣ መፍረ ኣጽዋርን ድሮናትን ካብቶም ቀንዲ ዕላማታት ምንባሮም ተጋዊሖም። በቲ መጥቃዕቲ ኣብ መስርሕ ህንጸት ዝነበረ ንሰላማዊ መዓላ ከም ዘገልግል ዝተጠቕሰ ትካል ኒውክሌሳዊ ጸዓት ኢራን ከም ዝዓነወ ተሓቢሩ። ነቲ መጥቃዕትታት ብትሪ ዝኾነነት ኢራን ኣብ ዮርዳኖስን ዒራቕን ኣብ ልዕሊ ዝርከብ ወተሃደራዊ መደበራት ኣሜሪካ ብዘካየደቶ መጥቃዕቲ ኣርባዕተ ወተሃደራት ኣሜሪካ ከም እተቐትሉ ተቓሊሖም። ብዘይካዚ ኣብ ኩዌት ብዘካየደቶ ተመሳሳሊ መጥቃዕትታት ትካላት መመንጨዊ ጸዓትን መጻረዪ ማይን ዒላማ ከም ዝኾኑ ተገሊጹ ኣሎ። ኢራን ኣብ ኩዌት ኣብ ልዕሊ ዝርከብ ትካል መጻረዪ ማይ መጥቃዕቲ ከተካይድ ኣብ ውሽጢ ሳልስቲ ንኻልኣይ ግዜ ምዃኑ ጸብጻባት የረድኡ። ኣሜሪካን ህንድን ኣጠቓላሊ ንግዳዊ ስምምዓት ንምኽታም ዘኽእለን ዝርርብ ጀሚረን። እቲ ዘተ ኣቐዲሙ ንዝተበጽሐ ክልተኣዊ ንግዳዊ ምርድዳእ ናይ መወዳእታ መልክዑ ንምትሓዝ ከም ዝኾነ እዩ ዝግለጽ ዘሎ። ክልቲአን ሃገራት ኣብ ዝሓለፈ ዓመት ንግዳዊ ምልውዋጥ ብዓይነትን መጠንን ንምስፋሕ፣ ወፍሪ ንምዕባይን መጠን ቀረጽ ንኸጉዳለን ኣብ ዝኽእል ምርድዳእ ከም ዝበጽሓ ጸብጻባት የረድኡ። ብመሰረት እቲ ምርድዳእ፣ ህንዲ ንመጠን ቀረጽ እታው ፍርያት ኢንዱስትሪን ሕርሻን ኣሜሪካ ከተጉድሎ ወይ እውን ኣጠቓሊላ ክትስርዞ እያ። ኣሜሪካ ብወገና ኣብ ልዕሊ ዝተወሰነ ፍርያት ህንዲ ኣጽዲቓቶ ኣብ ዝጸንሐት መጠን ቀረጽ ተመሳሳሊ ስጉምቲ ከም እትወስድ ተገሊጹ ኣሎ። እቲ ስምምዓት ተግባራዊ ምስ ዝኸውን፣ ኣብ ምምዕባል ንግዳዊ ዝምድነአን እወንታዊ ተራ ከም ዝህልዎ ይእመት ኣሎ። ኣብ 2026 መደብ ንግዳዊ ምልውዋጥ ኣሜሪካን ህንድን ኣስታት 150 ቢልዮን ዶላር ምንባሩ ጸብጻባት የረድኡ። ንወተሃደራዊ ህላወ ኣሜሪካ ኣብ ጃፓን ዝቃወም ሰላማዊ ሰልፊ ትማሊ 19 ሓምለ ኣብ ደሴት ኦኪናዋ ተኻይዱ። እቲ ወተሃደራዊ ወፍሪ ጠንቂ ጸጥታውን ማሕበረ ቁጠባውን ጸገማት ይኸውን ከም ዘሎ ዝገለጹ ሰልፈኛታት፣ ሰራዊት ኣሜሪካ ብህጹጽ ክወጽእ ጸዊዖም። ነበርቲ ደሴት ኦኪናዋ ነቲ ግዳማዊ ሰራዊት ብተግባራት ዓመጽ ክወቕስዎ ምጽንሖም ጸብጻባት የረድኡ። ኣሜሪካ ኣብ ጃፓን ልዕሊ 50,000 ወተሃደራት ኣስፊራ ከም ዘላ ዝጠቕሱ ጸብጻባት፣ ጃፓናውያን ነቲ ወፍሪ ዝቃወም ተደጋጋሚ ተቓውሞ ሰልፊ ከካይዱ ምጽንሖም የረድኡ። ኣብ ዝሓለፈ ወርሒ ሰነ ንሓበራዊ ወተሃደራዊ ልምምድ ኣሜሪካን ጃፓንን ዝቃወም ሰፊሕ ሰላማዊ ሰልፊ ተኻይዱ ምንባሩ ይዝከር እዩ። ዜና ንምዝዛም ቀንዲ ነጥብታት ክደግመልኩም። ዞባ ደቡባዊ ቀይሕ ባሕሪ ኣብ ፈስቲቫል ኤርትራ 2026 ምስ ባሕራውን ምድራውን ጸጋታት ዘላሊ ትሕዝቶ ኣቕሪቡ ኣሎ። ኤርትራውያን ነበርቲ ዓባይ ብሪጣንያ ዓመታዊ ፈስቲቫሎም ብዓቢ ድምቀት ኣካይዶም። ሃገራዊ ባንክ ደም ኤርትራ እኹልን ውሑስን ቀረብ ደም ንምርግጋጽ ዝምስገን ንጥፈታት ከም ዘሰላሰለ ገሊጹ። ጃፓን ብመንገዲ ዩክሬን ኣንጻር ሃገሩ ትወስዶ ዘላ ስጉምቲ ብህጹጽ ከተቋርጾ መንግስቲ ሩስያ ጸዊዑ። መሻርኽቲ ሃገራት ምዕራብ ኣፍሪቃ ሽበራ ንምቅላስ ዘካይድኦ ጻዕሪ ክሕይል ኒጀር ጸዊዓ። ዒራቕን ሶርያን ኣብ ምምዕባል ጽላት ነዳድን ባህርያዊ ጋዝን ክትሓጋገዛ ዝኽእለን ናይ ምርዳእ መዘከር ተፈራሪመን። ዜና ተዛዚሙ ኣሎ። ሰናይ ምሸት።